ምስ መን ትማኸር? ጓል 32 ዓመት እየ። ንበዓል ቤተይ ጓል 19 ዓመት ተምሃሪት 12 ክፍሊ ከለኹ እየ ተላለዮ። ኣዚና ንቀራረብ መሓዙት ኢና ነይርና። ክሳብ ላዕለዋይ ደረጃ ትምህርቲ ወዲኡ ስራሕ ጅምር ተጸብየ ድማ ብምርዳእ ስድራና ተመርዒና ወሊድና። ውላድና ወዲ 7 ዓመት ኮይኑ ኣሎ። በዓል ቤተይ ከም ሰብ ሓራቕን ቀልጢፉ ዝቑጣዕ ዓይነት ሰብን እዩ። እቲ ቀንዲ ሽግርና ድማ ክቋጻጸረኒ ከም ዘይክእል ንኸርእዮ ብምባል ኣብ ዝፈተንኩሉ እዩ ዝጅምር። ኩሉ ግዜ ክንበኣስ ከለና ቦርሳይ ጠርኒፈ ንገዛና ኸይድ እሞ ዘጋጠመኒ ሽግር እነግሮ። ንእለቱ ኣሕዋተይ ቴሌፎን ደዊለን ንበዓል ቤተይ ይቋየቖን ይጸርፎን። ዝኾነ ዘሕርቐኒ ዝመስል ነገር እንተተዛሪቡኒ ተተዃሪና፣ "ክትፈትሓኒ እንተደሊኻ ፍትሓኒ" ብምባል እየ ዝደፍኦ። ኣብ ቅድሚኡ ዝተሰዓርኩ ኮይነ ክቐርብ ኣይደልን እየ። ሓደ መዓልቲ ምስ ተነሃርና ዓቕሉ ክሳዕ ጽንቅቕ ጸረፍክዎ። ካብ ገዛ ስሒቡ ድማ ንደገ ኣውጺኡ ማዕጾ ዓጸወኒ። ትኽ ኢለ ናብ ስድራይ ከድኩ። ስድራይ ኣይጸንሑን። ክሲ መስሪቶም ናብ ፖሊስ ኣቕረብዎ። ኩሉ ግዜ ሰባት ብደገ ኮይኖም ነቲ ጉዳይና ክዛረብሉ ከለዉ ኣነ ከም ዝተበደልኩን ዝተጎዳእኩን ገይሮም እዮም ዝገልጹኒ። ይኹን ደኣ እምበር እቲ ሓቂ በንጻር እዩ። ንበዓል ቤተይ ስምዒታዊ መጉዳእቲ ዘውርደሉ ዝነበርኩ ኣነ እየ። ናብ ፖሊስ ምስ ከድና ኣካላዊ መጉዳእቲ ኣውሪድለይ ስለ ዝበልኩ እቲ ጉዳይ ተዳጉነ። ስድርኡ ነቲ ክሲ ካብ ፖሊስ ንኽስሕቦን እቲ ጉዳይ ብሰላም ክዓርፍን ሓተቱኒ። ኣነ እውን እንተኾነ ዝጋገ ዘለኹ ኮይኑ ስለ ዝተሰማዓኒ ከምኡ ገበርኩ። በዓል ቤተይ ከም ሰብ ተሃራራሚ ኮነ ገርመጽ ዘዘውትር ሰብ ኣይኮነን። ነቲ ዝገብሮ ተግባር ባዕለይ ደፊኤ ዘብጻሕክዎ እዩ። ብቕንዕና ድማ መጺኡ ተንበርኪኹ ኣብ ቅድሚ ኩሉ ሰብ ንተግባራቱ ይቕሬታ ሓተተሉ። ነቲ ክሲ ስሒበዮ ድማ ደጊምና ተዓረቕና። ገዛይ ተመለስኩ። ድሕሪ ሰለስተ ኣዋርሕ ብንእሽተይ ጉዳይ ምስ ተጓራጨና ቦርሳይ ኣልዒለ ንገዛይ ከድኩ። ንሱ ኣብ ገዛ ንበይኑ ተረፈ። ድሕሪ ባእስና ክልተ መዓልታት ጸኒሑ ካብ ሆስፒታል ቴሌፎን ተደወለኒ። በዓል ቤተይ እዩ ኣትዩ። ስድራይ ናብኡ ገጸይ ንኸይከይድ ሓበሩኒ። እንተኸይደዮ ከም ዝተጠዓስኩን ክምለስ ዝደለኹን ኮይኑ ክስምዖ ይበሉኒ። ኣሕዋተይ እቲ ሓሚመ ዝብሎ ዘሎ ዘረባ ሓሶት እዩ ዝብል እምነት ነበረን። ኩሉ ግዜ ሰባት ተበዳሊት ምዃነይ ጥራይ እዮም ዝፈልጡ። ኣብ ሆስፒታል ሰሙን ጸኒሑ ምስ ወጸ ናይ ፍትሕ መጸዋዕታ ወረቐት መጸኒ። ፍትሕ ኣይደልን እየ ንምባል እኳ ድሌት እንተነበረኒ ትዕቢተይ ኣየኽኣለንን። ንሱ ሓሳቡ ቀይሩ ብምምጻእ ክልምነኒ ደለኹ። ቴሌፎን ደዊለ ድማ እቲ ዝሓተቶ ሕቶ ፍትሕ ብወገነይ ቅቡል ምዃኑን ካብ ኣብ ገሃነብ ምንባር ከም ዝተገላገልኩን ሓበርክዎ። ኣብ ቤት ፍርዲ ምስ ቀረብና ሕነይ ክፈዲ ብምባል ንብረቱን ገንዘቡን ክምቀል ከም ዝግብኣኒ ሓተትኩ። ይኹን ደኣ እምበር ኩሉ እቲ ብሓደ ዘጥረናዮ ንብረት ንዓይ ጥራሕ ክወሃብ ከም ዘለዎን ምሳይ ክማቐል ከም ዘይደልን ብምሕባር ንሱ ፍትሕ ጥራይ ከም ዝደሊ ብወግዒ ንቤት ፍርዲ ሓበረ። ድሕሪ ፍትሕ ንሓደ ዓመት ጸኒሑ በዓል ቤተይ ነበር ደጊሙ ይምርዖ ኣሎ። ኣነ ኸኣ እንሀለኹ ብሰንኪ ትዕቢተይ ካብ ኩሉ ተሪፈ። ስድራይ ድሮ ክሓምዩኒ ጀሚሮም እዮም። ንዕለታዊ ህይወተይ ዝኸውን ኣታዊ ስለ ዘይብለይ ካብቲ በዓል ቤተይ ዝህበኒ ቀልብ ናይ ወደይ ተመርኲሰ እየ ዝነብር ዘለኹ። ሓዳረይ ከም ዝበተንኩ ርድኣኒ እዩ። ኣነ ንሰብ ሓዳር ሓንቲ መልእኽቲ እየ ክህብ ዝደሊ። ካብ መን ምኽሪ ትቕበል ፍለጥ። ኣይትታለሉ። ኣብዚ ሕጂ እዋን እተን ካባይ ዝንእሳ ኣሕዋተይ ዝያዳይ ክብረት ኣለወን። እቶም ንኽፋታሕ ኣጆኺ ዝብሉኒ ዝነበሩ ሰባት ሎሚ ምስ ካልኦት ሰባት ኮይኖም ክሓምዩኒ ይውዕሉ ኣለዉ። ካብ ትዕቢት ዝርከብ ጥቕሚ የለን።